ናስሚንቶ ጉድ እናቐጸለ እዩ ዝርከብ። ሎማዓንቲ ዕለት 14 ወርሒ 4 2017 ዓመተ ምህረት ሶኒ መዓልቲ እዩ። ሎማዓንቲ ዘሕጉስ ዜና እዩ ክነግረኩም። ኩሉ ናይ መስርሒ ገዛ ኣቑሑ እናቐነሰ እዩ ዝርከብ። ሎማዓንቲ ዋጋ ቆርቆሮ፣ ጂፕሰን፣ ናይ ገዛ ሓጹር፣ መሕጸሪ ኤሌክትሪክ፣ ሲሚንቶ፣ ቴንዲኖ፣ ሓሸዋ፣ ጸጸር፣ ካልኦት እውን ብዝርዝር ክንርኢ ኢና። ከም ዝተለመደ እስካዕ መወዳእታ እዚ ቪድዮ ዝረእይዎ። ናይ ድኻመይ ዋጋ እውን ብስፖር ጊፍት ክኾን ይኽእል እዩ። ናይ ዩቲዩብ ጊፍትታት ኣለዉ፣ ብኦም ክትገልጹለይ ትኽእሉ ኢኹም። ስለዚ ናብ ሙሉእ መብራህርሂ ክንሓልፍ ኢና ኸዚ። ስለዚ ከም እንገብሮ ካብ ናይ ቴንዲኖ ዋጋ ኢና ክንጅምር። ስለዚ ቴንዲኖ ንዕለት 14 ዘለዎ ዋጋ በዓል 8 780 እናተሸጠ ይርከብ። በዓል 10 ድማ 1400፣ በዓል 12 ድማ 1620፣ በዓል 14 ድማ 2400፣ በዓል 16 ድማ 3000። ከም ንፍለጥ ካብ 8 ጀሚሩ፣ ካብ በዓል 8 ልባር እስካብ 16 ልበሃሉ እዮም ዘለዉ ናይ ቴንዲኖ ዓይነታት ማለት እዩ። ስለዚ ዝለዓለ ዋጋ ኣብዚ ኸዚ ሰዓት ዘሎ 3000 እንትኾን፣ ዝተሓተ ዋግኡ ድማ 780 እናተሸጠ ይርከብ። እዚ ናይ ቱርኪ እዩ። ናብ ውሽጢ ዓዲ መብዛሕትኡ ሰብ ስለ ዘይመርጾ ናይ ቱርኪ እዩ ኩሉ ግዜ ካቕርበልኩም። ድሕሪ እዚ ትደልዩ ሰባት ተሃሊኹም ችግር የብሉ፣ ኣብ ኮሜንት ንገሩኒ። ንዓኻትኩምነ ሓዊሰ ክነግረኩም እየ። ናብ ውሽጢ ዓዲ ትደልዩ ሰባት ተሃሊኹም ግና ንዓኹም እውን ቆንጆ ልባል ኣብዚ ኸዚ ሰዓት ናይ ቱርኪ ስለ ዝኾነ ናይ ቱርኪ ተትገዝኡ ተመራጺ እዩ። ስለዚ ምንም ዓይነት ጥያቄ እውን ተሃሊኩም ስልከይ ኣብ ኮሜንት መጀመርያ ኒእኩም፣ ብኢሞ፣ ዋትሳፕ፣ ቴሌግራም ንዓይ ክትረኽቡኒ ትኽእሉ ኢኹም። ስለዚ ናይ ቴንዲኖ ዋጋ እዚ ካብ በልና፣ ቀጺልና ድማ ናይ ሲሚንቶ ዋጋ ኢና ክንርኢ። ሲሚንቶ እናሓደረ ብጣዕሚ እዩ ቅናሽ ዝፈጥር ዘሎ። ሲሚንቶ ንሶኒ መዓልቲ ዘለዎ ዋጋ 1310። ብቐደማይ ብዓርቢ ለመሓላለፍክዎ 1370 ኢና ርኢና ነርና። ሎሚ ግና ዕለተ ሶኒ ሎማዓንቲ ዕለት 14 ወርሒ 4 2017 ዓመተ ምህረት ግና ናይ 60 ቅርሺ ለውጢ ገይሩ 1310 እናተሸጠ ይርከብ። ስለዚ እዚ ዕድል እዚ ከየምልጠኩም ትገዝኡ ዝሓሰኹም ሰባት፣ ክባር ነበረ ግዜ እዩ ነይሩ። ኸዚ ግና ብጣዕሚ ቅናሽ ስለ ፈጢሩ ዘሎ እዚ ዕድል እዚ ከየምልጠኩም ተጠቐሙ። ዕዳጋ ብጣዕሚ እዩ ተሓሚሱ ዘሎ ኣብዚ ኸዚ ሰዓት። ብጣዕሚ ክንደይ ሰብ ይገዝእ ኣሎ፣ ክንደይ ገዛእ ስለ በዚሑ ዘሎ ኣብዚ ኸዚ ሰዓት። ንስኹም እውን ናይኹም ተራእየ ኸዚ ገዚእኹም እተስርሑ ዘለኹም ገዛ ወይ ድማ ንቐጻሊ ትደልይዎ ሰባት ክተብሉ ትኽእሉ ኢኹም። ስለዚ ዕድል እዚ ከየምልጠኩም ተጠቐሙ እናበልኩም፣ ስለዚ ንዓይ ክትረኽቡ ትደልዩ ኣብ መቐለ በተለይ ኣለኹም፣ ናብ ካሊእ ዓድታት ያው ስለ ዝኾነ ትራንስፖርቱ ኣብ ዓድኹም ክትገዝኡ ትኽእሉ ኢኹም። ኣብ መቐለ ዘለኹም ሰባት ግና ሲሚንቶ ትገዝኡ ትደልዩ ሰባት ንዓይ ክትረኽቡኒ ትኽእሉ ኢኹም። ናብ ደስ ዘለኩም ቦታ ከብፅሐልኩም ይኽእል እየ፣ ክጋዝአኩምላ ይኽእል እየ። ስለዚ ብፍላይ ንዓየ ብኢሞ እና ቴሌግራም ክትረኽቡኒ ትኽእሉ ኢኹም፣ ብዋትሳፕ እውን ሓዊሱ ብውሽጢ መስመር ክትረኽቡኒ ትኽእሉ ኢኹም። ቀጺልና ድማ ዋጋ ቆርቆሮ ኢና ክንርኢ። ቆርቆሮ ኣብ ከተማ መቐለ ብዘለዎ ዋጋ ናይ ኣዋሽና ናይ ሰላም ኢና ክንርኢ። ኣዋሽና ሰላም ዝበሃሉ ክልቲኦም ዓይነት ትካላት ወይ ብራንድ ኢና ክንርኢ። ስለዚ ኣዋሽ ብሰለስተ ፈረቓይ 750 እናተሸጠ ይርከብ። ብሰለስተ ፈረቓይ 750 እናተሸጠ ይርከብ። ሰላም ድማ ብተመሳሳሊ ሰለስተ ፈረቓይ 690 እናተሸጠ ይርከብ። ስለዚ ትገዝኡ ከለኹም ግና ኣዋሽ ተትገዝኡ ተመራጺ እዩ። ናይ ቆርቆሮ ጽሬቱ ቆንጆ ዝበሃል ቆርቆሮ ስለዝኾነ ኣዋሽ እውን ቆንጆ እዩ። ስለዚ ብሰለስተ ፈረቓይ እና ብኣርባዕተ ፈረቓይ ዝበሃሉ ኣለዉ። እትደልዩ ሰባት ኣናግሩኒ ብውሽጢ መስመር። ካልኦት እውን ዓይነታት ስለለዉ ብግመል ኒኦ ብዝተፈላለዩ ዓይነታት ስለለሎ ብኦም እውን ኣማሪፅና ዕዳጋ ለሎ ርኢና ክንገዝእ ንኽእል ኢና። ስለዚ እና ሎማዓንቲ ግና ናይ ኣዋሽና ናይ ሰላም ለለዎ ዋጋ እዚ ይመስል። ስለዚ ናይ ቆርቆሮ ዋጋ እዚ ካብ በልና፣ ቆርቆሮ ብለይ ሚስማር ስለ ዘይኸውን ናይ ሚስማር ዋጋ እውን ክንርኢ ኢና። ስለዚ ሚስማር እውን ግድን ስለ ዝኾነ እቲ በዓል ቆቢዕ ሚስማር፣ እዚ ቆቢዕ ዘለዎ ሚስማር እትፈልጥዎ ተኾንኩም ኣብዚ ቪድዮ እውን ትሪእዎ ኣለኹም። ዋግኡ 240 እዩ ዝሽወጥ ዘሎ። ንኪሎ እዩ ዝሽወጥ፣ ከም ዝፍለጥ ሚስማር ንኪሎ ተባሂሉ ስለ ዝሽወጥ ዋግኡ 240 እናተሸጠ ይርከብ። ስለዚ እቲ ንዕንጨይቲ ዝኾን ድማ ሚስማር እቲ ካሊእ ብሽርሻሮ 180 እናተሸጠ ይርከብ። ብበዝሒ ዝወስድ ሰብ ተሃልዩ ግና 770 እናተሸጠ ይርከብ። 10 ቅርሺ ለውጢ እኒአዎ። ስለዚ እቲ ቀዊዕ ለለዎ ሚስማር 240 ንኪሎ እናተሸጠ ይርከብ። እቲ ንዕንጨይቲ ሚስማር ድማ ንሽርሻሮ ብ180፣ ንበዝሒ ድማ 170 እናተሸጠ ይርከብ ኣብ ከተማ መቐለ ብዘሎ ዋጋ። ስለዚ ናይ ሚስማርን ቆርቆሮን ዘሎ ዋጋ እዚ ካብ በልና፣ ቀፂልና ድማ ንገዛና መልክዕ ዝፈጥር ግድን ክንገብሮ ዘለና ኣብዚ ኸዚ ሰዓት፣ ግዜኡ ለሎ ኣብዚ ኸዚ ሰዓት ጂፕሰን እዩ። ስለዚ ኣብኡ ተለኹ ናይ ጂፕሰን ዋጋ ክነግረኩም እየ። ተኸታተሉ። ላይክ፣ ሼር፣ ሰብስክራይብ ለይገርኩም ሰባት ግና እናረጋገፅኹም ረእይዎ። ላይክ ለይገርኩም ሰባት ላይክ ገሩ፣ ሰብስክራይብ ለይገርኩም ሰባት ድማ ሰብስክራይብ ገሩ። ስለዚ ኣብ ቻናል እዚ ዓብዪ ቻናል ስለዝኾነ ካልኦት እውን ሓደሽቲ ነገራት ንፈልጠሉ ንመሃረሉ ቻናል ስለዝኾነ ሰብስክራይብ እናገበርኩም እዚ ቻናል እዚ ተኸታተሉ፣ ንኻሊእ ሰባት እውን ሼር እናገበርኩም። ስለዚ ክልተ ዓይነት ኢና ክንርኢ፣ እቲ ንመንደቕ ቻክ ዝኾነና፣ እቲ ንላዕሊ ንቦርድ ላዕሊ ዝኾነ ዲዛይን መብራህቲ LED ላይት ኣትይዎ ንገዛና መልክዕ ዝፈጥረና ናይ ላዕልና ናይ መንደቕ ኢና ክንርኢ። ጂፕሰን ማለት እዩ፣ ናይ ጂፕሰን ሕሩጭ ከም ትሪእዎ ኣለኹም ኣብዚ ቪድዮ ሮማናት ዝበሃል እኒኦ። ስለዚ እቲ ቆፃል ንግድግዳ እዩ ዝኾን፣ እቲ ንግድግዳ ዝኾን እዩ እሱ። ስሙ እውን ዋግኡ 260 እዩ እናተሸጠ ዝርከብ። እቲ ንላዕሊ ዝኾነ ጂፕሰን ቅርፃ ቅርፂ ንኾን ድማ እቲ ክንዲ ኣፍ ቦሎፎን ፕላስቲክ ጂፕሰን ንሰርሖ ግና ዋግኡ ኣብዚ ኸዚ ሰዓት ዝሽወጠሉ ዘሎ 265 እናተሸጠ ይርከብ። ኣብዚ ቪድዮ እውን ከም ትሪእዎ ዘለኹም እቲ ቆፃል ናብ መንደቕ ዝኾን እዩ፣ እሱ 260 እናተሸጠ ይርከብ። እቲ ንላዕሊ ንኮርኒስ ዝኾን ድማ 265 እናተሸጠ ይርከብ። ኣብኡ ተለኹም እውን ሰራሕተኛ ትደልዩ ሰባት ተሃሊኹም ግድን ክሰርሐልኩም ሰባት ስለለለዎ ንኡ እውን ኣብኡ ተለኹም ናይ ሰራሕተኛ እውን ጠይቐ ነይረ እያ፣ ክንደይ ክሰርሕዎም ዝኽእሉ ጠይቐ ነይረ። ንካሬ እዮም ዝሰርሕዎ፣ ከም ዝፍለጥ ብከን ካሬ ሒዞም እዮም፣ ብካሬ መሰረት እዮም ንሙሉእ ገዛ ክሰርሕዎ ዝኽእሉ ማለት እዩ። ስለዚ ቻክ ናይ መንደቕ እንተኾይኑ ንካሬ 120 እናተሰርሐ ይርከብ። ንካሬ 120። ኣቑሑ ካብ ባዕሎም እዩ፣ ኩሉ ነገሮም ማተርያሎም ካብ ባዕሎም እዩ፣ እሶም ሰሪሖም ምርካብ ብቻ እዩ። ንካሬ 120 እናሰርሑ ይርከቡ። እቲ ናይ ላዕሊ ናይ ቦርድ ግና እቲ ዲዛይን ዘለዎ ናይ ህንዲ ኣፍ ቦሎፎን ጂፕሰን ዝሰርሖ ግና ብደንቢ ላይት ብታሕቲ ኣትይዎ ብደንቢ ክስራሕ ዝኽእል ግና 700 እናሰርሕዎ ይርከቡ። ስለዚ ሰራሕተኛ ኮነ ናይ ጂፕሰን ሕሩጭ በዓል ትደልዩ ሰባት ተሃሊኹም ግና ንዓይ ክትረኽቡኒ ትኽእሉ ኢኹም፣ ኣነ ከራኽበኩም ይኽእል እያ። ስለዚ ብኡ መሰረት ገና ክሰርሕ ንኽእል ኢና። ኣብዚ ኸዚ ሰዓት ናይ ፕላስቲክ ዘመን ሓለፎ እዩ ዝመስል፣ ሰብ ናብ ጂፕሰን እዩ ገጾ ዚሩ ዘሎ ማለት መልክዑ ከም ትፈልጥዎ ኣወዳዲርኩም ብጣዕሚ ለይጋነ እዩ። ብጣዕሚ ጂፕሰን ኣብዚ ሰዓት ተመራፂ እዩ ማለት ብደንቢ ዲዛይን ተገይሩ መብራህቲ ኣትይዎ ብጎኒ ብጣዕሚ ፍልይ ዝበለ ዲዛይን ስለሎ ናብ ባዕሉ ፕሮግራም ክሰርሐልኩም እየ ኣብ ቀረባ፣ ተፀበዩኒ። ብላዕሉ መማረፂ ተደሊኹም ሰባት ኣከርእየኩም እየ ኣብዚ ቪድዮ ገዛ እናተሰርሐ ሓድሽ ብጂፕሰን ማለት እዩ እናተሰርሐ ከርእየኩም እየ። ብኡ መሰረት ደስ ዝበለኩም ዲዛይን ዋላ ተልእኹለይ ትኽእሉ ኢኹም ብኢሞ፣ ዋትሳፕ፣ ቴሌግራም፣ ብኡ መሰረት ጌርና ክንሰርሖ ንኽእል ኢና። ስለዚ ናይ ሎማዓንቲ ዋጋ ናይ ጂፕሰን ዘለዎ ዋጋ እዚ ይመስል። ምስ በዓል ሞያ ይኹን ናይ ሕሩጭ ኩሉ ከራኽበኩም ይኽእል እያ። ንዓይ ብቻ ብኢሞ፣ ዋትሳፕ፣ ቴሌግራም ስልከይ ኣብ ኮሜንት መጀመርያ ኒእኩም ንዓይ ክትረኽቡኒ ትኽእሉ ኢኹም። ስለዚ ናይ ጂፕሰን ዋጋ እዚ ካብ በልና ቀፂልና ድማ እንሪኦ ኣደገኛ ኣጥር ዝበሃል ትፈልጥዎ ኢኹም። ኣደገኛ ኣጥር ኣማርኛ እዩ ብርግፅ፣ ግና እቲ ንሌባ ከይኣቲ ንከላኸለሉ ሓፁር ይልበሃል ምስለኒ። እዝና ሓፁር እሱ ዝመከላኸሊ ሌባ ከይኣቲ እንገብሮ ሓፁር ጠይቐልኩም ነይረ። ኣብዚ ኸዚ ሰዓት ኣብ ትግራይና ብጣዕሚ ፀገም ኮይኑ እኒኦ ናይ ሌባ ችግር ስለዝኾነ ኣብዚ ኸዚ ሰዓት ናዩ ጠይቐ ነይረ። ስለዚ ከም ትሪእዎ ኣለኹም ኣብዚ ቪድዮ እውን ቆንጆ ዝበሃል ኣብዚ ኸዚ ሰዓት ኣርባዕተ ገፁ ትሪእዎ ኣለኹም። ምንም ብፒንሳ ይኹን ብምንም ዓይነት ክብጠስ ዘይኽእል እዩ። ኦሪጂናል ዝበሃል ኣብዚ ኸዚ ሰዓት 650 እናተሸጠ ይርከብ። በዓል ሞያ ካብ ባዕሎም እዩ ብሜትር ዝሽወጥ። በዓል ሞያ ካብ ባዕሎም 650 እናሰርሕዎ ይርከቡ። ናይ ኤሌክትሪክ እውን ኣሎ እዩ። ኤሌክትሪክ ኣብዚ ኸዚ ሰዓት እናበጠስዎ ካብ ጫፍ ገመድ እናበጠሱ ቀሊል ስለዝኾነ ሎሚ ንመልክዕ እዩ ቆንጆ እምበይ ንሌባ ክኾን ኣይኽእል እዩ። ምክንያቱ ዲዛይኑ ፀሊም እዩ፣ ብጣዕሚ ቆንጆ ንገዛና መልክዕ ብጣዕሚ ቆንጆ ዝበሃል እዩ። ግን ኣብዚ ኸዚ ሰዓት እዚ ኢኹም ትጥቀሙ ዘለኩም። ሌባ ትጥንቀቁ ተደሊኹም እዚ ሕርድ ሕርድ ዘሎ ካራ ላማ ዝመስል ዘሎ እሱ ተትጥቀሙ ቆንጆ እዩ። እቲ ግና እቲ ናይ ኤሌክትሪክ ገመድ ግና ኤሌክትሪክ እዩ በርግፅ፣ ግን በጢሶም ክኣትዉ ይኽእሉ እዮም። ስለዚ እቲ ሓደ ክባር እውን እዩ፣ ተለይትጥቀምዎ እውን ተመራፂ እዩ። ስለዚ እዚ ትሪእዎ ኣለኹም ግና ዋግኡ እውን ቆንጆ እዩ፣ ንሌባ እውን ጥንቃቐ ሓሪፍ ዝበሃል ስለዝኾነ ንሜትሮ 650 እናሰርሕዎ ይርከቡ። በዓል ሞያ ካብ ባዕሎም እዩ። ስለዚ ንኦም እውን ምርካብ ትደልዩ ሰባት ንዓየ ደውለይ፣ ችግር የብሉ፣ ኣነ ክልኸልኩም እያ። ደስ ዝበለኩም ብሜትር እዩ ክስራሕ ዝኽእል። ናይ ገዛኹም ዓቐን እሞ ንገሩኒ ብውሽጢ መስመር፣ ካብኡ ብኡ መሰረት ዋጋ ክወፅእ እዩ። ብኡ መስመር ብኡ ጌርና ክስርሐልኩም ይኽእል እዩ ማለት እዩ። ስለዚ ስልከይ ኣብ ኮሜንት መጀመርያ ኒእኩም ደውሉ። ቀፂልና ድማ ንሓደ ገዛና ግድን ግድን ክንጥቀመሉ ዘለና ሓሸዋን ፀፀርን ዋጋ ኢና ክንርኢ። ሓሸዋ ኣብዚ ኸዚ ሰዓት ዝሽወጠሉ ዘሎ ንዕለት 14 ወርሒ 4 2017 ዓመተ ምህረት ዘለዎ ዋጋ 31,500። ንሲኖትራክ እዩ ዝሽወጥ ከም ንፍለጥ፣ ንሲኖትራክ ተባሂሉ እዩ ሓደ ሓሸዋ ዝወፅእ። ብጋሪ እውን ክሽወጥ ይኽእል እዩ፣ ግና መብዛሕትኡ ናብ ርሕቕ ዝበለ ቦታ ተኾይኑ ብሲኖትራክ ክውሰድ ይኽእል፣ ብዝተፈላለዩ መጓዓዝያ ክውሰድ ይኽእል እዩ። ስለዚ ናይ ሲኖትራክ እዩ ክነግረኩም ሎማዓንቲ። ንሲኖትራክ 31,500 እናተሸጠ ይርከብ። ስለዚ ከም ቦታኹም ርሕቀት እዩ ዝውሰን። እዚኣ ክትሕዝዋ ዘለኩም ግድን። ብውሽጢ መስመር እውን ዘይተረደእኩም ሰባት ብዙሕ ነገር ኢኹም ትናገሩኒ። ማለት ኣነ ብህንዲ ዝገዝእዮ ኣብዚ ቦታ፣ ኣነ እስኻ ከምዚ ጌርካ ትብሉኒ ብዙሕ ስለለኹም፣ ሃምቦታኹም ርሕቀት ብግድን እዩ ክፈላለ። ሓደ ትራንስፖርት ስለ ተባሂሉ ዝውሰድ፣ ሓደ ሰብ ብ29 ክገዝኦ ዝኽእል ሰብ እኒኦ፣ ብ35,000 ክገዝኦ ዝኽእል ሰብ እኒኦ። ስለዚ ኣፈላላይ ዝፈጠር ሃምቦታኹም ርሕቀት ስለ ዝኾነ፣ ማክሲማም በቃ ማእኸላይ ዝበሃል ዋጋ እዩ ክነግረኩም፣ 31,500 ሎማዓንቲ ለላ ዋጋ እዚኣ ትመስል። ስለዚ ናይ ሓሸዋ ዋጋ እዚኣ ካብ በልና፣ ቀፂልና ድማ ናይ ፀፀር ዋጋ ኢና ክርኢ። ፀፀር፣ እቲ ፍሩይ ፀፀር ንመህደሚ ልኾን ፀፀር ማለት እዩ፣ 29,000 እናተሸጠ ይርከብ። ስለዚ ናይ ተንቤን ቆንጆ ዝበሃል ሓሸዋ እቲ ቀይሕ 31,500 እናተሸጠ ይርከብ፣ እቲ ፀፀር ድማ 29,000 እናተሸጠ ይርከብ። ስለዚ ናይ ሎማዓንቲ ፕሮግራመይ እዚ ይመስል። ኣብ ናጋ ብዝተፈለየ ፕሮግራም ተመሊሰ ክመፀኩም እያ። እስኹም ብቻ ፍቕርኹም ብስፖርት ጊፍት ክኾን ይኽእል እዩ፣ ብናይ ዩቲዩብ ጊፍትታት ክኾን ይኽእል እዩ፣ ብላይክ፣ ሼር፣ ሰብስክራይብ እናገርኹም ብለለኩም ዓቕሚ ሓግዙኒ። ንዓየ ቻናል እዚ እናዕብዮ ኣብ ቀፀልቲ ዓበይቲ ስራሕቲ ስለ ንሰርሕ ኣብ ቻናል እዚ ብኡ ክመፀኩም እየ። ስለዚ ንቻናል እዚ እስካብ ቀፃሊ ንራኸብ። ሰላም ንዓኻትኩም ይኹን። ቻው።